ሰላም ሰላም፣ ከመይ ትውዕሉ፣ ከመይ ተምስዩ ዝኸበርኩምን ዝኸበርክንን ተኸታተልቲ መደባትና? ንሎሚ ኸኣ መሰረታዊ ትምህርቲ ኮምፒውተር ሒዘልኩም መፂአ ኣለኹ። ምክትታልኩም ይዕድም። ከም ዝፍለጥ ዝኾነ ሰብ ኣብ ኮምፒውተር ዝተፈላለየ ደረጃ ፍልጠት ክህልዎ ንቡር እዩ። እዚ ማለት ከዓ ገለገለ ሰብ ኣብ ቢግነርስ ሌቨል ወይ ከዓ ኣብ ናይ ጀማሪ ደረጃ ሌቨል ክህሉ ይኽእል እዩ። ገለ ካልእ እውን ኣብ ኢንተርሚዲየት ዩዘር ማለት ገለ ነገር ይፈልጥ ግን ብዙሕ ይተርፎ ደረጃ ክህሉ ይኽእል እዩ። ካልኦት እውን ኣብ ኣድቫንስድ ዩዘር ሌቨል ክህሉ ይኽእል እዩ። እዚ ማለት ከዓ ብዙሕ ብዛዕባ ኮምፒውተር ይፈልጥ እዩ፣ ስቲል ግን ዝተርፎ ነገር እውን ኣለዎ ማለት እዩ። ካልእ እውን ኣብ ኤክስፐርት ሌቨል ወይ ከዓ ቴክ ሳቪ እንብሎ ደረጃ ዝበፅሐ ማለት ንዝበዝሕ ዋላ እውን ንኩሉ እንተበልካ ንደረጃ ፍልጠት ናይ ኮምፒውተር ዝበፅሐ ማለት እዩ። ስለ ዝኾነ ከዓኒ ንሕና ኣብዚ ናይ መጀመርያ ሌቨል ኣብ ዝተፈላለየ ፌዝ ፈላሊና ንሪኦ። ንቢግነርስ ሌቨል ማለት ነቲ ጀማሪ ኣብ ግምት ዘእተወ ክኸውን ምእንታን ካብ መጀመርያ ኢንትሮዳክሽን ቱ ኮምፒውተርስ ኢልና ኢና ክንጅምር። ኣብዚ ብፌዛት ፈላሊና